ኤርትራ የሆነችበት ምክንያት ይፈርሳል። ኢትዮጵያ ኣፍደገ ባሕሪ ምስ ረኸበት፣ ኤርትራ ኤርትራ ዝኾነትሉ ምኽንያት ከብቅዕ እዩ። ኤርትራ በጣም ትልቅ ሀገር ነች። ኤርትራ ኣብ ኢትዮጵያ ብዙሕ ጽልዋ ዘለዋ ሃገር እያ። ስልጣን ሓሙሽተ ሽዱሽተ መራሕቲ ኢትዮጵያ ንኽቕጽልን ክሓጽርን ጽልዋ ኤርትራ ነይርዎ። አጼ ዮሐንስ እንዳሰቡት ሳይሆን ቀርቶ ጣሊያኖች ተስፋፉበትና ሃጸይ ዮሃንስ ከም ዝሓሰብዎ ከይሰለጦም ኢጣልያውያን ብምስፍሕፍሖም፣ ባሕሪ ነጋሽ ዝበሃልን ቀይሕ ባሕርን ገማግሙን ክሳብ ዘበነ መንግስቲ ሃጸይ ሃይለ ስላሴ ኣብ ትሕቲ ባዕዳውያን እዩ ዝመሓደር ዝነበረ። ቀይ ባህር ማለት ቀይሕ ባሕሪ ማለት ብጥንቲ ዝፍለጠሉ ንባዕሉ ባሕሪ ነጋሽ እዩ ዝበሃል። ነጋሽ ማለት ኣብ ኣኽሱም ዝነበረ ስልጣነ እዩ። የባህራችን ጉዳይ ተዘግቶብን እንኖራለን እንዴ? ጉዳይ ባሕርና ተዓጽዩና ክንነብር ዲና? ተዓጽይዎ ዝነብር መንእሰይ የለን። ሓቂ ኣለና፣ ዓለምለኻዊ ሕግታት ኣሎ፣ ታሪኽ ኣሎ፣ መርትዖ ኣሎ። የኤርትራ ህዝብና ኤርትራ እንደ ሀገር የኢትዮጵያ አካል የሚሆኑበትን መንገድ ለማመቻቸት ጥረት የምናደርግ ይሆናል። አሰብ የኢትዮጵያ ነች ያልነው አሰብ የኢትዮጵያ ስለሆነች ነው። ዓሰብ ናይ ኢትዮጵያ እያ ዝበልና ናይ ኢትዮጵያ ስለ ዝኾነት እዩ። ብሓይሊ ዝወሰድክሞ ብሓይሊ ክንመልሶ ኢና። ስለዚህ ከዚህ ቀደም የሰራነውን ስህተት እናርም። ቅድሚ ሕጂ ዝፈጸምናዮ ጉድለት ንኣርሞ፣ ዓሰብ ንመንጥሎም ዝብል ሓሳብ ከልዕል ጀሚረ። ውጊያውን አስመራ፣ ምጽዋ፣ ከረን፣ አሰብ እንወስድለታለን። በፍጹም ሰሜንን በጦርነት አናሸንፍም። በሰላም በፖለቲካ መፈታት አለበት። በአንድም በሌላ መንገድም ተሸንፈናል። ተሳዒርና። ተጨፈጨፍ። ተዳሂኽና። ዓሰብ ኣቲና ተነባሮ ዝነበረና ዕላማ ፎርሜሽኑ ሳውል ድሓር የኾነ ማእኸል ኣትዩ ለዊስና። ሓሰብ ቀርቶ ግማሽ መንገድ አልተደረሰም። ኣይሽንኳይዶ ናብ ዓሰብ ፍርቂ መንገዲ እኳ ኣይተበጽሐን። 60 70 ዓመት ተዋጋን። ወዴት፣ የት ነው ያለነው? 60 ዓመታት ተዋጊእና፣ ሕጂ በይ ኣለና? ዓባይ በጊዕ ያውታ ሒዛ ትጠፍእ ዝብል ብሂል ሕብረተሰብና ኣሎ። እዚ ብሂል ኣብዞም ጎረባብትና ብግምጣሉ ናብ ዕየት ዓበይቲ ኣባጊዕ ሒዛ ትጠፍእ ተቐይሩ ኣሎ። መራሒ ብልጽግና ብ23 ጥቅምቲ 2023 ኣብ ባይቶ ወከልቲ ህዝቢ ኢትዮጵያ ቀሪቡ ብዛዕባ ማይ ሰፊሕ ኣስተምህሮ ሂቡ። ካብ ጥቕምን ኣገዳስነትን ማይ ሓሊፉ ድማ ከም ቀዳሞት ኣያታቱ ጽውጽዋይ 3000 ዓመታት ክደግምን ካብ መቓብር ፍሒሩ ህይወት ክዘርኣሉን ኣገዳስነት ባሕርን ኣፍደገ ባሕርን ዝብል ዛዕባ ኣልዒሉ ተኹታኺ መደረ ብምቕራብ ህዝቢ ኢትዮጵያ ብሓፈሻ መንእሰይ ወለዶ ድማ ብፍላይ ብማዕበል ክለዓል ብዘይ ኣፍደገ ባሕሪ ጎረርኡ ተሓኒቑ ክነብር ከም ዝኾነ ንኸእምን ንሰዓታት መዲሩ። ኣብ ዝተረኽበ ዘቤታውን ኣህጉራውን ኣጋጣሚታትን መጋባእያታትን ሕቶ ዋንነት ባሕሪ ናብ ሓድሽ ወለዶ ክሰጋገር ናብ ህዝቢ ኢትዮጵያን ዓለምን ከም ዝሰርጽ ክግበር መምርሒ ኣመሓላሊፉ። እቲ ወኪል ህዝቢ ኢትዮጵያ ተባሂሉ ብዕድመ፣ ትምህርቲ፣ ተመክሮ ዝበልጾ ናይ ሰብ ረብሓ ጉጅለ ኣጣቓዕቲ ድማ ብዛዕባ ማይ ዝቐረበሉ ኣስተምህሮ ተኸታቲሉን ይረድኣዮ ኣይረድኣዮ ብዘየገድስ ከም ኣመሉ ብጣቕዒት ኣሰንይዎ። ካብታ ዕለት እቲኣ ጀሚሮም ብዝተዋህቦም መምርሒ መሰረት ልሂቃን ሰልፊ ብልጽግናን መሰልቱን ተደጒሉ ከም ዝጸንሐ እሳተ ጎመራ ተፈጂሮም ባሕሪ ዝብል ክተት ኣዊጆም። ሰብ ሞያ ሕጊ፣ ታሪኽ፣ ፖለቲከኛታት፣ ወተሃደራውያን ኣዘዝቲ፣ ኣመሓደርቲ፣ ጋዜጠኛታት፣ ስነ ጥበባውያን፣ መሃንድሳት፣ ኮታ ኩሉ ኣፍ ዘውጸ ዘበለ ኣብ ኩለን መራኸቢታት ኢትዮጵያ ቀሪቡ ክምድር፣ ጽውጽዋይ ታሪኽ ክምህዝ፣ ክትንትን፣ ክፍክር ይስማዕን ይረአን ኣሎ። የባህር በር ስንል የባህር በርን ኢትዮጵያ ውሃ በር ያስፈልጋታል። ባህር በር ካላቸው ኢትዮጵያ የባህር በር ያስፈልጋታል። የቀይ ባህር በር ጉዳይ የባህር በር እቶም ትማሊ ብናይ 30 ዓመታት ኲናት ዝተሳዕሩ ግን ከኣ ስዕረቶም ዘይተዋሕጠሎም ዕድልን ባይታን ስኢኖም ተጸቒጦም ብኽቱር ጽልኢ ህዝብን ናጽነትን ኤርትራ ዝኸሓኑ ኣስናኖም ክሕርቅሙን ክቑዝሙን ዝጸንሑ ሕሙማት ነዛ ብመራሒ ብልጽግና ዝተፈጥረት ዕድል ተጠቒሞም ሎሚ እያ እታ ግዜ ብምባል ካብ ዝተቐብሩሉ ጎዳጉዲ ወጺኦም ኣሎና ክብሉ ይረኣዩ ኣለዉ። በዚ ድማ ኢና ዕየት ዓበይቲ ኣባጊዓ ሒዛ ትጠፍእ ክንብል ዝመረጽና። መበገሲ ናይዚ ኩሉ ተላዒሉ ዘሎ ዶሮና ዝኾነ መራሒ ብልጽግና ንዘይብሱልነቱ ዝገልጽ ካብ ዘቕረቦም መደረ ክንጅምር። አሉላ አባ ነጋ ራሱ ቀይ ባህር የኢትዮጵያ የተፈጥሮ ወሰን ሆኖ ኖሯል፣ ይኖራል ይላሉ። ዊዝደም ነው። ታሪክን አነሱ። ኔቸር የሰጠችውን መንሳት አይቻልም አሉ። ኣሉላ ኣባነጋ ቀይሕ ባሕሪ ናይ ኢትዮጵያ ተፈጥሮኣዊ ዶብ ኮይኑ ነይሩ፣ ክነብር እውን እዩ ይብሉ። ታሪኽ ዘኪሮም። ልቦና እዩ። ተፈጥሮ ዝዓደለና ክሕደግ ኣይከኣልን እዩ። እዚ ብልሂቃን ስርዓት ብልጽግና ብዛዕባ ቀይሕ ባሕሪ ከም ዝባ ከምቲ ኢሉ እናተባህለ እናሻዕ ከም መፈከሪ ዝለዓል ኣሉላ፣ ኣብ ታሪኽ ጉዕዝኡ ንቀይሕ ባሕሪ ኣይሽንኳይ ዶ ክረግጾ፣ ባሕሪ እንታይ ከም ዝመስል ርእይዎ እውን ኣይፈልጥን። ቀይሕ ባሕሪ ናይ ኢትዮጵያ ዶብ ነይሩ፣ ክነብር እውን እዩ ኢሉ ዝተባህለሉ ዘመን ካብ 1875 ክሳብ 1897 ዓመተ ምህረት ኣሉላ ኣብ ስልጣን ዝነበረሉ እዋን፣ እዛ ሕጂ ኢትዮጵያ ትበሃል ሃገር ኣብ ስነ ኣእምሮ ልሂቃን ኢትዮጵያ ብጽውጽዋይን ሕልምን ዝተፈጥረት ደኣ እምበር፣ እዛ ንፈልጣ ኢትዮጵያ ኣይነበረትን። ኣብቲ እዋን ከከባቢኦም ዘመሓድሩን ንሓድሕዶም ዝዋረሩን መሳፍንትን ኣበጋዛት ውግእን ተመቓቒላ እትመሓደር ፋሕ ዝበለት ደኣ እምበር፣ ብባህሊ፣ ቋንቋ፣ ስነ ልቦና፣ ሕግን ቁጠባን ዝተኣሳሰረት፣ ብሓደ መስፍን ወይ ሃጸይ እትመሓደር ህዝቢ ዝነበረላ ጥምርቲ ሃገር ኣይነበረትን። ኣሉላ ድማ ወኪል መስፍን ትግራይ ሃጸይ ዮሃንስ ኮይኑ፣ ን7 ዓመታት ንገለ ክፋል ከበሳታት ምድሪ ባሕሪ ኣብ ዘመሓደረሉ ዝነበረ እዋን እንተኾነ፣ ንገማግም ቀይሕ ባሕሪ ብፍጹም ኣይረገጸን። እቲ ዶባ ባሕሪ ነይሩ ዝብል ትረኻ ድማ፣ ንባዕላ ዝተመቓቐለትን ዘይተጠርነፈትን ሃገር ዶባ ባሕሪ እዩ ነይሩ ክብሉ ዘስደምም እዩ። እቲ ምስ ገማግም ቀይሕ ባሕሪ ዝዳወብ መሬት እውን እንተኾነ፣ መሬት ደቀባት ናይ ሕጂ ኤርትራ እዩ። ኩሎም ኣብ መመድረኹ ዝመጹ መሳፍንቲ ኣቢሲንያ፣ ባሕሪ ወኒኖም ከም ዘይፈልጡ፣ ኣብ ዘዘመነ ስልጣኖም ንእታው ኣጽዋር ኣፍ ደገ ባሕሪ ክፍቀደሎም፣ ንቀይሕ ባሕርን ህንዳዊ ውቅያኖስን ዝቆጻጸሩ ናብ ዝነበሩ ኤውሮጳውያን ካብ ዝጽሕፍዎ ዝነበሩ ናይ ልማኖ ደብዳቤታት፣ በጃኹም መሰንፈሲ ክፈቱልና ዝብል እዩ ዝነበረ። 1855 ሃጸይ ቴድሮስ ናብ ንግስቲ ቪክቶርያ ናይ ዓዲ እንግሊዝ፣ 1872 ሃጸይ ዮሃንስ ናብ ንግስቲ ቪክቶርያ ናይ ዓዲ እንግሊዝ፣ 1876 ሃጸይ ምኒልክ ናብ ንጉስ ኡምቤርቶ ናይ ጥልያን፣ ከምኡ እውን ብ1889 ኣብ መንጎ ኢጣልያውያንን ሃጸይ ምኒልክን ንምኽባር ግዝኣታዊ ዶባት ዝምልከት ዝተገብረ ናይ 1896 ውዕል ውጫለን ናይ 1896 ስምምዕ ሰላም ኣዲስ ኣበባን ሃጸይ ሃይለ ስላሴ ዘካይዶ ዝነበረ ልማኖን ጻዕርን ድማ ጭቡጣት መርትዖታት እዮም። ገማግም ቀይሕ ባሕሪ ካብ መበል 15 ክፍለ ዘመን ክሳብ 1952 ብባዕዳውያን ይግዛእን ይመሓደርን ከም ዝነበረ፣ ምሁራት ታሪኽ ዝበሃሉን መራሕቲ ብልጽግናን ኢትዮጵያ ነቲ ናይ ኣርባዕተ ክፍላተ ዘመን ታሪኽ ናበዮም ክቐብርዎ ደልዮም? ህዝባዊ ግንባር ኣብ ታሪኹ መምስ ዝነፈሰ ንፋስ ምህውታት ኣይኣመሉን። ንኹሎም ኣንጻሩ ዝለዓሉ ተጻብኦታት ብትዕግስትን ህድኣትን ሒዙ ኣብ ኣድላዪ እዋን ኣድማዕን ግብራውን ዝኾነ ውሳኔ እዩ ዝወስድ። ኣብዚ እዋን ነዚ ብስርዓት ብልጽግና ብስም ባሕሪ ዝግበር ዘሎ ንኤርትራ ናይ ምውራር ኣጀንዳ ብንቕሓት እናተኸታተለ ትም ክብል መሪጹ ኣሎ። ትም ምባል መትከል ህዝባዊ ግንባር ግን፣ ልሂቃን ስርዓት ብልጽግናን መሰልቱን ን3 ዓመታት ብዘይ ሕንከት ከም ድልየቶም ሃለውለው ክብሉ፣ መጥመሪ ዘይብሉ ትንታኔታትን ሓሶታትን ክፍንዉ ዕድል ፈጢሩሎም እዩ። ንነፍሲ ወከፍ ኣብ ጽላለ ዘድሃበ መግለጺታት፣ መደረታትን ፈኸራን ሓደ ብሓደ ክትምልስ ምፍታን ማዕረ ማዕሪኦም ምጽላል ማለት እዩ። እንተኾነ ግን፣ ህዝቢ ኤርትራ ብፍላይ ድማ መንእሰይ ወለዶ፣ ስነ ልቦናን ናይ ምስፍሕፋሕን ምግባትን ሕልሚ ኢትዮጵያውያን ቀደም፣ ትማሊ፣ ሎምን ጽባሕን ከመይ ነበረ፣ ከመይ ከ ክኸውን እዩ ንምርዳእን፣ ከም ታሪኽ ንመጻኢ ወለዶ ክስነድ እውን ስለ ዘለዎ፣ ካብ ኩሉ እቲ ዓጀውጀው ውሑድ ክነቕርብን፣ ክሳብ ክንደይ ኣብ ሓሶት ሰንዓን ታሪኽ ዝጠሓሉ ተገላበጥቲ ዝሓለፈ ዝርስዑ ከም ዝኾኑ፣ መደረታቶም ድማ መግለጽን መምዘንን ብቕዓቶምን ብስለቶምን ከም ዝኾነ ንምርዳእ ኣገዳሲ እዩ። በንጉሱ ጊዜ እንደምታዩት ቀይ ባህር ጋር ሆነው፣ ይሄም ታሪክ ነው። ይሄንን ታሪክ መፋቅ አትችልም። ከምዚ ትርእይዎ፣ ንጉስ ኣብ ቀይሕ ባሕሪ እንከለዉ እዩ። እዚ እውን ታሪኽ እዩ። ነዚ ታሪኽ እዚ ክትኣልዮ ኣይከኣልን እዩ። ነይሩ እዩ። ታሪኽ ኢትዮጵያ ኣይኮነን ክንብል ኣይንኽእልን ኢና። ከመይ መጺኡ ከመይ ከይዱ ክንካትዓሉ ንኽእል ኢና። ብግዜ ኣሉላ ይኹን ጃንሆይ ታሪኽ ዝነግረና ነገር ኣሎ ማለት እዩ። የኢትዮጵያ ታሪክ አይደለም ልትለኝ አትችልም። ነበረ። እንዴት መጣ፣ እንዴት ሄደ እንከራከርበታለን፣ ግን ነበረ። ስለዚህ ታሪካዊ በአሉላ ጊዜም ይሁን በጃንሆይ ጊዜ ታሪክ የሚነግረን ነገር አለ ማለት ነው። ብርግጽ ናይዞም ክልተ መራሕቲ ዝንገር ታሪኽ ኣሎ። ብዙሕ ክትዕ ኣየድልዮን እዩ። እቲ ሓቀኛ ታሪኽ ክልቲኦም ወረርቲ፣ ዘመትቲ፣ ዓመጽቲ፣ ኣጽነትቲ ህዝቢ ኤርትራ እዮም። ታሪኾም ዝነግረና ድማ ታሪኽ ወራርን ዓመጽን እዩ። ዝምታ ወራርን ህልቅትን ብሄረ ናራን ኩናማን፣ ምድረስ ዓፋር፣ ሳሆ፣ ዖናን በሲግራን፣ ዓዲ ብርሂም ኦሞ ሓጀር፣ ጾሮና፣ ኣቑርደት፣ ሕርጊጎ እኹላት ኣብነታት እዮም። ክልቲኦም መራሕቲ ኣብ ኤርትራን ህዝባን ጥዑይ ታሪኽ የብሎምን። ሃፀይ ሃይለ ስላሴ በኹሪ እግሩ ናብ ኤርትራ ዘንበረ ኣብ ግዜ ፈደሬሽን 1952 ብመንገዲ ራማ ሩባ መረብ ሰጊሩ እዩ። ከምቶም ቅድሚኡ ዝነበሩ መሳፍንትን ሃፀያትን ሃይለ ስላሴ እውን ንኤርትራን ባሕራን ቅድሚኡ ብፍጹም ረጊጹ ኣይፈልጥን። ንመሬት ኤርትራን ባሕራን ክረግጽን ን30 ዓመታት ክገዝእን ዘኽኣሎ ባርኾቶም ንረብሖም ክብሉ ንመሰል ህዝቢ ኤርትራ ጓዕጺጾም ብመልክዕ ዘይፍትሓዊ ፈደሬሽን ኤርትራ ምስ ኢትዮጵያ ከም እትሓበር ዝገበሩ ሓያላን ሃገራት እዩ፣ ብፍላይ ድማ ኣሜሪካ። ብዓብዩ ድማ ግጉይ ውሳኔ ውድብ ሕቡራት ሃገራት። እዚ ሰነድ ተባሂሉ ቀሪቡ ዘሎ ድማ ብልዑል ደገፍ መንግስታት ኣሜሪካ፣ እንግሊዝ፣ ፈረንሳ፣ ኖርወይን ካልኦትን ድሕሪ እቲ ጎበጣ ብ1955 56 ዝተመስረተ ሓይሊ ባሕሪ ኢትዮጵያ ኣብ ባጽዕ ዝተላዕለ ስእሊ እዩ። ብኸመይ መጺኡ ብኸመይ ከይዱ ንዝተባህለ ድማ ብጎነጽ መጺኡ ብጎነጽ ከይዱ። ንጉስ ሃይለ ስላሴ ኣብ ኤርትራ ዘካየዶ ኲናትን ዓመጽን ሓደ ካብ ቀንዲ ጠንቂ ውድቀቱ ከም ዝኾነ ታሪኽ የዘኻኽረና። እንደው እኔ ብዙ ጊዜ ያው የኤርትራ ጉዳይ እዛም ተወልጄ ስላደኩ ስለማውቀው ዝም ብለህ በቸልተኝነት እንደዚህ እየፈለክ የምትረማመድበት አይደለም። ጉዳይ ኤርትራ ኣብኡ ተወሊደ ስለ ዝዓበኹን ስለ ዝፈልጦን ስቕ ኢልካ ብሸለልትነት ከም ድሌትካ ትዕንድረሉ ጉዳይ ኣይኮነን። ዓቕሚ ኤርትራ ብዙሕ ሰብ ኣይፈልጦን እዩ። ንእሽቶ ሃገር እያ ይበሃል። እንተኾነ ኤርትራ ብጣዕሚ ዓባይ ሃገር እያ። ኣነ ብዙሕ ግዜ ተዛሪበ ኣለኹ። ኣብ ኢትዮጵያ ብዙሕ ጽልዋ ዘለዋ ሃገር እያ። ስልጣን ሓሙሽተ ሽዱሽተ መራሕቲ ኢትዮጵያ ንኽቕጽልን ከቋርጽን ጽልዋ ኤርትራ ነይርዎ። ናይ ኤርትራን ኢትዮጵያን ፖለቲካ ክሳብ ብኸምዚ ዝጸላሎ እዩ። አምስትና ስድስት መሪዎች እድሜ መቀጠልና ማጠር ላይ የኤርትራ እጅ አለበት። እና የኤርትራና የኢትዮጵያ ፖለቲካ እንደዚህ የተሳሰረ ነው። በቅርብ ጊዜ ታሪካችን ውስጥ፣ ባለፈው 100 ዓመት በምንለው ታሪካችን ውስጥ የኢትዮጵያ መንግስታት መምጣትም ሆነ መሄድ፣ መውደቅም ሆነ መነሳት ቀጥታ ከኤርትራ ጥያቄ አመላለሳችን ጋር ተያያዥነት አለው። ናይ ቀረባ ናይ 100 ዓመት ታሪኽና መንግስታት ኢትዮጵያ ናብ ስልጣን ምምጻእን ምኻድን ምውዳቕን ምትንሳእን ኣብ ምምላስ ሕቶ ኤርትራ ብእንወስዶ መርገጺ ዝተሓሓዘ እዩ። ሃፀይ ሃይለ ስላሴ ሕቶ ኤርትራ ንምምላስ ዝተኸተልዎ ኣካይዳ ንውድቀቶም ኣስተዋጽኦ ነይርዎ። ስርዓት ደርግ ንሕቶ ኤርትራ ዝተኸተሎ መንገዲ እውን ንውድቀቱ ዓቢ ግደ ተጻዊቱ። መንግስቲ ኢህኣደግ ርክብ ምስ ኤርትራ ብምባል ዝተኸተሎ ኣካይዳ ንውድቀቱ ዓቢ ተራ ነይርዎ። ኣብዚ ሕጂ እዋን ምስ ኤርትራ ዘሎና ርክብ ሕቶ ሃገራዊ ድሕነት ጥራይ ዘይኮነ፣ ብዛዕባ ወደብ ነልዕል ስለ ዘለናን ብመንጽር ታሪኽ እውን ሕቶ ኤርትራ ንምልሰሉ መንገዲ ምስ ህልውናና ዝተሓሓዘ ብምዃኑ ኣብ ግምት ብምእታው ግቡእ እዩ ዝብል እምነት ኣለኒ። ከአጠቃላይ ህልውናችን ጋር ተያያዥነት ያለው መሆኑን አሱም ማድረግ ተገቢ ነው የሚል እምነት አለኝ። ሶ ታሪካችን ውስጥ የኤርትራን ጥያቄ ሃንድል የምናደርግበት መንገድ ምን ያክል ትልቅ ኢምፓክት እንደነበረው አሁንም አሁን ባለንበት ሁኔታ ኣብ ታሪኽና ንጉዳይ ኤርትራ እንገብሮ ኣተሓሕዛ ክሳብ ክንደይ ጽልዋ ከም ዝነበሮ፣ ሎሚ እውን ኣብዚ ዘለናዮ እዋን ኣብ ቅድሜና ናይ ሃገራዊ ድሕነት ሓደጋ ኣንጸላልዩ ኣሎ። ቀጥታ ፊታችን ላይ የሚጋርጠው የደህንነት አደጋ አለ። እዚ ዝዛረብ ዘሎ ኣገልጋሊ ስርዓት ብልጽግና ዝኾነ ዘይተቐብረ ሬሳ፣ ንሱን መሰልቱን ክፈልጥዎ ዘለዎም ህዝቢ ኤርትራ፣ ሕቶኡ ብስርዓታት ኢትዮጵያ ክምለሰሉ ተጸብዩን ሓቲቱን ኣይፈልጥን። ንሕቶኡ ባዕሉ ኣብ 1991 መሊስዎ እዩ። ኣብዚ ሕጂ እዋን ድማ ንስርዓት ኢትዮጵያ ዝኾነ ዝሓተቶ ይኹን ዝሓቶ ሕቶ የብሉን። ዝሓቱን ዘጓዕብዑን ዘለዉ ንሳቶም እምበር ህዝቢ ኤርትራ ኣይኮነን። ብኣቶም ዝምለስ ሕቶ ኣይነበሮን የብሉን እውን። አዱሊስ ሰምታችሁ ሊሆን ይችላል። አዱሊስ ሲባል ኤርትራ ውስጥ ያለ ጫፍ ላይ ያለ አለ። እሱንም እንደ ኦፕሽን ማየት ይቻላል። ኣዱሊስ ኣብ ወሽመጥ ኤርትራ ዘላ ከም ሓንቲ ኣማራጺት ክትረአ ይከኣል። ምጽዋዕ፣ ዓሰብ ከም ኣማራጺታት ክረአ ይከኣል። ንሕና ናይ ግድን ብዓሰብ ብምጽዋዕ ዝብል መርገጺ የብልናን። ንሕና ንደልዮ መተንፈሲ ኣፍ ደገ ጥራይ እዩ። መራሒ ጎረቤትና ምስላ ትግርኛ ጽቡቕ ተማሂሩ ስለ ዘሎ፣ ነዚ ዝሓልሞ ዘሎ ብምስላ ወለድና ምርዳእ ይሓይሽ። ብላዕ ከይበልዎ ጽብሑለይ በለ ይብሉ ኣቦታትና። መን ምስ ቀረበሎም ደኣ እዮም ጽብሑልና ዝብሉ ዘለዉ? በዚ ዶ በቲ ይሕሸና እናበሉ መሬትን ባሕርን ከማርጹ፣ ኣብ ውሽጥና ኣትዮም ኣዱሊስ፣ ባጽዕ ዶ ዓሰብ ምባልከ በየን ዘጥረይዎ ድፍረት እዩ? ኣብተን ኣብ ኤርትራ ዝጸንሑለን 30 ዓመታት፣ ገና ብግቡእ ዘይተገልጸን ህዝቢ ኢትዮጵያ ዘይፈልጦን ተዓፊኑ ዝነብር ዘሎ፣ ብማእት ኣሽሓት ዝሃለቐ ሰራዊትን ዋጋ ሚልዮናት ዶላራት ዝዓነወ ንብረትን ድሮ ተረሲዑ፣ ብዛዕባኡ ጽቡቕ ጌርካ ምዝኽኻር ኣገዳሲ እዩ። ኧረ ሐዋርያቱ ያልቻለውን ረሃብ ወጥማት ተፈራረቀብኝ። አሁን የሞት ዕድል ነው የምጠብቀው። በራብ እዚህ ተሰቃየን። ከደቀ ማሪ እስከዚህ በእግር ተጉዘን 9 ቀን ጉዞ። እቲ ዘገርም፣ ዓሰብ ናትና ኢሎም ይፍክሩ፣ ጽንሕ ኢሎም ከኣ ግድን ብዓሰብ ኣይበልናን ይብሉ። ኩሉ ዋንነቶም ኣይነበረን፣ ኣይኮነን፣ ኣይክኸውንን እውን እዩ። ከምቲ ኣቦሓጎታቶምን ኣቦታቶምን ባሕሪ እናበሉ ብልማኖ ዝሓለፉ፣ ናይዚኦም ዕድል እውን ካብ ናቶም ዝፍለ ኣይኮነን። አሁን ባለው ስሜት ልናርቀው እንችላለን። እንግዲህ እምነታችንን ትግራይ የሚናገረውም አፋር የሚናገረው ምናምን ህዝቡ እንደምታውቁት ያው አንድ ህዝብ ነው። ምግባችን እንጀራ በወጥ ነው። ዘፈናችን ሁሉ ነገር አንድ ነው። በዚ ሕጂ ዘሎ ስምዒታት ክንረሓሓቖ ንኽእል ኢና። ትግራዋይ ዝዛረቦ፣ ዓፈር ዝዛረቦ ሓደ እዩ። ሓደ ህዝቢ እዩ። ምግብና እንጌራ ብጸብሒ እዩ። ደርፍታትና ሓደ እዩ። ኩሉ ነገር ሓደ እዩ። በቀላሉ መመለስ ይቻላል። ይሄ እዚ ዝጥቀስ ዘሎ ዕሸላዊ ኣብነታትን መግለጺታትን እዩ። መንነት ሓደ ህዝብን ሃገርን ብጸብሕን ጣይታን ብደርፍን ሳዕስዒትን ክትገልጽን ክተተኣሳስርን ምፍታን ድማ ድንቁርና እዩ። ህዝቢ ኤርትራ ብስነ ልቦና ዝተጠምረ ኤርትራዊ መንነት፣ ክብሪ፣ ታሪኽ፣ ሕጊ ኣለዎ። ኩሉ ኤርትራዊ ድማ ብመንነቱን ንስለ ባንዴርኡ ብዝኸፍሎ ዋጋን ጅግንነትን ይልለ። ብሃገሩ ይምካሕ፣ ሓድነቱ ኣብ ዋጋ ዕዳጋ ዘየእቱ፣ ብሕጊ፣ ስነ ምግባርን ባህልን እንዳባ ተማእዚዙ፣ ሃይማኖታቱ ኣኽቢሩ፣ ተሓቋቒፉን ብሓባር ተኸባቢሩን ዝነብር፣ ንመሰሉ ኣብ ዋጋ ዕዳጋ ዘየእቱ ህዝቢ እዩ። ስርዓት ብልጽግና ግን ንኢትዮጵያ ከም ሓንቲ ኣካል እኳ ከወሃህድ ኣይከኣለን። ብቀቢላ፣ ብሄር፣ ወገን፣ ቋንቋ ዝኸፋፍል ወራር፣ ዓመጽ፣ ክሕደት፣ ጭካነ ዝሕላገቱ ስርዓት እዩ። ብጥዑም ዘረባን ምህዞን ድማ ንባህሊ፣ ቋንቋ፣ ሕግን ስነ ልቦናን ህዝብታት ክትሓናፍጽ ዝከኣል ኣይኮነን። ቅድሚ ሕጂ እውን እኮ ነጊርናዮም ነርና ኢና። ኣዴታትኩም ጎፈሬ ዝስንተራ፣ ኣዴታትና ሸሊል ዝቑነና፣ ንስኻትኩም ጎንደር፣ ጎጃም፣ ሽዋ ዝዓድኹም፣ ጻና ዝቐላይኩም፣ ኣባይ ጸሊም ዝሩባኹም፣ እንተ ንሕና መረብ ምላሽ ዝዓድና፣ ጋሽ ባርካ ዓንሰባ ጻዕዳ ዝሩባና፣ ቀይሕ ባሕሪ ዝሕላገትና፣ ደቂ ኤረይ ደቂ ኣስመራ ጻዕዳ ኢና። ንስኻትኩም ዓድኹም ኣለኩም፣ ንሕና ዓድና ኣለና፣ ኣይትቀንዘዉ ኣይትሰንዘዉ ኢልናዮም ነርና እኮ ኢና ይብል ኣለኹ። ሁለተኛው ደግሞ የመሬት ልውውጥ ነው። ይሄ ዓለም አቀፍ ልምምድ ነው። እቲ ካልእ ድማ ናይ መሬት ምልውዋጥ እዩ። እዚ ዓለም ለኻዊ እዩ። ኣብ ዓለም ዘሎ ተመክሮ እዩ። እንካን ሃባን እዩ። ዓለም ላይ ያለ ኤክስፒሪየንስ ነው። ጊቭ ኤንድ ቴክ አለ ዓለም ላይ። አጉል ህልም ነው ይሄ፣ አጉል ህልም ነው። ሀገራት መሬት ሲፈልጉ ለመሬት ሲጋደሉ ነው እንጂ መሬት ጥንትና አላስካና ምናምን ተሸጠዋል። ኦኬ። ኣጉል ሕልሚ እዩ። ቀደም በዓል ኣላስካ ተሸይጠን እየን ኣብቲ ዘመንቲ። ሕጂ ኣብቲ ዘመንቲ የለናን። ሃገራት መሬት ደልዮም ክቃተሉን መሬትና ሃቡና ክብሉን ደኣ እምበር መሬት እንኩም ዝብል መንግስቲ ክመጽእ እዩ ዝብል እምነት የብለይን። እዚ ድማ ካብ ሰማይ ዝረሓቐ ተራ ሕልሚ እዩ። ተስፋ ግበሩ፣ ናይ ሃገር ሽግር ከም ሓደ ኣማራጺ ጌርካ ምቕራብ ነቲ ሽግር ኣትሒትካ ምርኣይ እዩ። ተስፋ አድርጎ ለብሔራዊ ችግር እንደ አንድ አማራጭ አድርጎ ማውራት አጠቃላይ ችግሩን በጣም በወረደ ደረጃ መመልከት ማለት ነው። መራሒ ብልጽግና ኣፍ ደገ ባሕሪ ንምውናን ዘንቀዶ ተኹታኺ መደረታት ካብ ደቂቕ ናብ ደቂቕ ዝቀያየር እዩ። እኔ አሁን አቅም የለኝም፣ ልጆቼ ይሰሩታል። ኣነ ሕጂ ዓቕሚ የብለይን፣ ደቀይ ይትግብርዎ። ሕጂ ቀይሕ ባሕሪ ትትንክፍ ወይለኻ፣ ኣነ ዓቕሚ የብለይን፣ ደቀይ የምጽዎ። ሕጂ ኣይከኣልን ማለት ጽባሕ ኣይከኣልን ማለት ኣይኮነን። አሁን አይቻልም ማለት ነገ አይቻልም ማለት አይደለም። እዚኣ እያ እታ ናይ መወዳእታ መልእኽቲ። ቅድሚ ሕጂ ዝሓለፉ ስርዓታት ኢትዮጵያ ብሓይሊ ፈቲኖም ኣይከኣሉን። ስዕረቶም ግን ኣይተቐበሉን ኣይኣመኑን። እቲ ዝፈሸልሉ ሕልሚ ሓይሊ ኣብ ዝረኽብሉ እዋን ይተዓወቱ ኣይተዓወቱ ክፍትኑ ምዃኖም እዩ ዝነግረና ዘሎ። ከጠላቱ ጋር የሚደባለቅ የጠላት አንገት። ኩሎም ዝሓለፉን ዘለውን ስርዓታት ኢትዮጵያ መፍትሒ ውሽጣዊ ሽግራቶም ንኤርትራ ገንሸል ምግባር እዩ። ባሕሪ ድማ እታ ንኹሉ ኢትዮጵያዊ ክትጠርነላ ትኽእል እያ ዝብልዋ መረሳሰኒትን መለዓዓሊትን ውሽጣዊት ስምዒት ኢትዮጵያውያን እያ ኢሎም ይኣምኑ። ነፍሲ ወከፍ መራሒ ሰንከልከል ኣብ ዘዝበለሉ ባሕሪ እትብል መጣልዒት ካርታ ካብ ማሕፍድኡ ይምዝዝ። ንገለ ካብቲ ሕሉፍ ጭርሖታት ስርዓታት ኢትዮጵያ ንምዝኽኻር፣ ስርዓት ንጉስ ሃይለ ስላሴ ቀይ ባህር የኛ ነው፣ ቀይሕ ባሕሪ ናትና እዩ። ስርዓት ደርግ ቀይ ባህራችን በደማችን፣ ቀይሕ ባሕርና ብደምና። ኤርትራ ኣትሸጥም ኣትለወጥም፣ ኤርትራ ኣይትሽየጥ ኣይትልወጥ ዝብል ይርከብዎም። ሕጂ እዚ ጽውጽዋይ እዚ እዩ ዝድገም ዘሎ። እቲ ሕጂ ይምልከተና እዩ ዝበሃል ዘሎ እውን ሓደ ኣብ ዝሓለፈ 100 ዓመታት ኣብ ናይ ኢትዮጵያ ታሪኽ እንተርኢናዮ፣ ኢትዮጵያ ኦክስጅን ክሓጽራ ከሎ ከም ሃገር ባሕሪ ምጽኣ እያ ኦክስጅን ትወስድ። እዚ ሕጂ ኣብ ኢትዮጵያ ዘሎ ካብ ውድቀት ቀዳሞት ኣያታቱ ዘይመሃር ዝደንቆረ ስርዓት እዩ። ኣቦሓጎታቱን ኣቦታቱን ዝላደዩሉን ዝቐበጽዎን ባሕሪ ክብሉ እናተሰሓጉ ከይተዓወቱ ናብ ናይ ሓዋሩ ዓለሞም ዝተፋነውሉ ዛዕባ ኣልዒሉ፣ ነታ ብብሄራትን ሃይማኖታትን ተተፋኒና፣ ብክልላት ተመቓቒላ፣ ብፈትሊ ተላጊባ፣ ብኲናትን ደርቅን ህዝባ እናበልዐት፣ ሎሚ ዶ ጽባሕ ትበናጠስ እናተባህለት ብኽንደይ ክንክን ትኸይድ ዘላ ዝተመናንሀት ኢትዮጵያ ንምድሓንን ዕድመ ስልጣኑ ንምንዋሕን፣ ቀይሕ ባሕሪ ኣፍ ደገ ባሕሪ ዝብል ኣጀንዳ በጊሱ፣ በቲ ስሱዕን ገባትን ባህርያቱ ከስፋሕፍሕን ንዞባና ናብ ዓውደ ኲናት ንምቕያሩ፣ ንህዝቢ ኢትዮጵያ ናብቲ ቅድሚ ሕጂ ዝሃለቐሉ ናይ 30 ዓመታት ኲናት ንምሽማሙ ብስም ባሕሪ ኣይተሓዙን ይብል ኣሎ። እቶም ዓበይቲ ኣባጊዕ ድማ ኣሰርቲ ዕየት ተኸቲሎም ብናይ ሓሶት ትረኻታትን መግለጺታትን ህዝቦም ኣብ ምድንጋር ተጸሚዶም ሆ ክብሉ ንዕዘብን ንሰምዕን ኣለና። ሓደ ኣባል ሓይልታት ምክልኻል ኤርትራ ንህልው ኩነታት እዛ ብብልጽግና እትመሓደር ዘላ ናይ ዘመንና ኢትዮጵያ ከም ብዘይ መኽደን ናብ መቕሎ ዝቕሎ ዘሎ እንጣጢዕ ክብል መሲልዋ። እስከ ንገለ ካብቲ ኣብዚ እዋን ብልሂቃን ኢትዮጵያ ዝቐርብ ዘሎ ጽውጽዋይ ሓደ ብሓደ ንርኤ። ኢትዮጵያ ከጥንት ዘመን ጀምሮ የቀይ ባህር የባህር መስመር ተጠቃሚ እንደነበረች በርካታ መረጃዎች ያመላክታሉ። ከዚህ አለፍ ሲልም ኢትዮጵያ ካብ ጥንቲ ጀሚራ ተጠቃሚት መስመር ቀይሕ ባሕሪ ከም ዝነበረት ዝሕብር መረዳእታታት ኣሎ። ብተወሳኺ ካብ ጥንቲ ምንቅስቓስ መራኽብ ንግዲ ኢትዮጵያ ኣብ ቀይሕ ባሕሪ ጥራይ ዝተሓጽረ ኣይነበረን። ብፍላይ ህዝቢ ደቡብ ኢትዮጵያ ብህንዳዊ ውቅያኖስ ብመስመር ብመራኽብ ይነግዱ ከም ዝነበሩ ታሪኽ ይነግረና። ሪቻርድ ፓንከርስት ዝተፈላለዩ ጸሓፍቲ ታሪኽ ብምጥቃስ ከም ዝገለጾ፣ ህዝቢ ኢትዮጵያ ብኪስማዮ፣ በርበራ፣ ሞቓዲሾ፣ ጥሪት፣ ቡን፣ ስኒ ሓርማዝን ከርበን ንዕዳጋ የቕርቡ ከም ዝነበሩ፣ ኢትዮጵያ ካብ ቀይሕ ባሕሪ ክሳብ ህንዳዊ ውቅያኖስ ከባቢ 250 ዝኣኽላ መራኽብ ውግእን ንግድን ከም ዝነበራኣ ይነግር። ኢትዮጵያ ከቀይ ባህር እስከ ህንድ ውቅያኖስ ድረስ እስከ 250 የሚጠጉ የጦር መርከቦችና የንግድ መርከቦችን ታንቀሳቅስ እንደነበር ይነገራል። ትናንት 34 ዓመት በፊት እኮ ኢትዮጵያ ውሃ በር ከ2000 ኪሎ ሜትር በላይ የነበራት ሀገር እኮ ናት። ቅድሚ 34 ዓመት ኢትዮጵያ 2000 ኪሎ ሜትር ኣፍ ደገ ባሕሪ ዝነበራ ሃገር እኮ እያ። ዓለም ለኻዊ ሕጊ እውን ይሕግዘና እዩ። ዝኾነ ጎረቤት ጎረሮና ሓኒቑ ኣየሕልፍን እየ ክብለና መሰል የብሉን። ኢትዮጵያ ክርስትና በ4000 ዘመናት ከአክሱም ስልጣኔ ጀምሮ ኢትዮጵያ ካብ ስልጣኔ ኣኽሱም ቅድሚ 4000 ዘመናት ጀሚሩ ሓያል ሓይሊ ባሕሪ ዝነበራ፣ ምስ መራሕቲ ስልጣኔታት ህንድን ንግስነት ሮማን እናተሓጋገዘት ብዙሕ ዝሰርሐት፣ ወናኒት ብዙሓት ወደባት ዝነበረት ሃገር እያ። ህንድ ውቅያኖስን ኣትላንቲክን ኣልፈን የምንታወቅ፣ የገዛን ያስተዳደርን። ህንዳውን ኣትላንቲካውን ውቅያኖሳት ሓሊፍና ዝገዛእና፣ ዘመሓደርና፣ ንሓንቲ መርከብ መሰጋገሪ መውጽኢ ምስኣና ሞራላዊ ውድቀት እዩ። 60 ኪሎ ሜትር ላይ አፋፉ ላይ ተቀምጣ የኔ ነበር በሚል ትዝታዊ ኣብ 60 ኪሎ ሜተር ጫፍ ተቐሚጥና ናትና እዩ ነይሩ ብዝብል ብዝኽሪ ንትማሊ እናናፈቕና ክንነብር ተወሲኑልና ነይሩ። ቀይሕ ባሕሪ ካብ ዕዳ ናብ ሃብቲ ክቕየር ኣለዎ። መሸጋገር አለበት ማለት ነው። በ60 ኪሎ ሜትር ርቀት ላይ ወይም በ40 ኪሎ ሜትር ርቀት ላይ ከቀይ ባህር ካብ ቀይሕ ባሕሪ 60 40 ኪሎ ሜተር ርሒቕና ኣብ ዓለም ከይንነግድን ሃብቲ ባሕሪ ከም ዘይንጥቀምን ገይሮምና ኣለዉ። አድርገውናል። እኔ የህግ ምሁር አይደለሁም፣ ግን በዓለም ላይ ያለ ከማያቸው ናይ ሕጊ ምሁር ኣይኮንኩን፣ እንተኾነ ኣብ ዓለም ከም ዝርእዮ ኡጋንዳ ኣፍ ደገ ባሕሪ የብሎምን። ብኸመይ እዮም ኣፍ ደገ ባሕሪ ዝጥቀሙ? ምስ ታንዛንያን ኬንያን ብምስምማዕ እዮም ዝጥቀሙ። ኣነ ክድምድመንካ ዝደሊ 60 ድዩ 10 ኪሎ ሜተር ርሓቕ መሬትካ ኣይኮነን። ባሕሪ ይኹን ወደብ ናትካ ኣይኮነን። ንዘይናትካ ብግዲ ክወስዶ እየ እንተኢልካ ሓያል እንተኾንካ ክትወስዶ ትኽእል ኢኻ። ባህሩ ያ ወደቡ ያንተ አይደለም። ያንተ ያልሆነውን በግድ ወስዳለሁ ካልክ ኃይለኛ ከሆንክ መውሰድ ትችላለህ። ኃይሉ የተቋቋመው እንግዲህ በ1948 ዓመተ ምህረት ነው። ቅድም እንዳልኩ እንግዲህ ከራስ ካሳር እስከ ራስ ዱሜራ ያለውን ሓይሊ ባሕሪ ዝተመስረተሉ ብ1948 ዓመተ ምህረት ብግእዝ ማለት ብ1955 እዩ። ካብ ራስ ቄሳር ክሳብ ራስ ዱሜራ ከባቢ 2000 ኪሎ ሜተር ብመርከብ ይሕሎ ነይሩ። እዚ እዩ እቲ ሓቂ። ኣቢሲንያ ብዘይካቲ ካብ ሳልሳይ ክሳብ ሻብዓይ ክፍለ ዘመን ድሕሪ ልደተ ክርስቶስ ኣብ መንጎ ስልጣኔታት ኣዱሊስን ንግስነት ኣኽሱምን ዝነበረ ቁጠባዊ፣ ባህላውን ንግዳውን ምትእስሳርን ንጥንታዊት ወደብ ኣዱሊስ ከም ኣፍ ደገ ባሕሪ ምጥቃምን ከምኡ እውን ብጉልባብ ፈደሬሽን ካብ 1952 ክሳብ 1991 ን30 ዓመታት ጥራይ እንተዘይኮይኑ ኣብ ታሪኽ ኣቢሲንያ ባሕርን ኣፍ ደገ ባሕርን ብኢትዮጵያውያን ተወኒኑ ኣይፈልጥን። ቅድሚ ኣሽሓት ዓመታት ብዘመነ ኣኽሱም ወነንቲ ሓያል ሓይሊ ባሕርን መራኽብ ንግድን ኔርና ዝብል ትረኻ ጭብጥታትን መርትዖታትን የብሉን። ካብ ጽውጽዋይ ዝሓልፍ እውን ኣይኮነን። ኩሎም መሳፍንትን ሃጸያትን ኣቢሲንያ ተጠቃምነት ኣፍ ደገ ባሕሪ ንኽረኽቡ ንህንዳዊ ውቅያኖስን ቀይሕ ባሕርን ዝቆጻጸሩን ዝነበሩ ኤውሮጳውያን ብፍላይ ድማ እንግሊዝን ፈረንሳን ጣልያንን ኣብ ምልማን ከም ዝነበሩ ሰነዳት ታሪኽ ይሕብሩ። አጼ ዮሐንስ እንዳሰቡት ሳይሆን ቀርቶ ጣሊያኖች ተስፋፉበትና ባህረ ነጋሽ የተባለው ቀይ ባህርና ዳርቻው ሃጸይ ዮሃንስ ከም ዝሓሰብዎ ከይሰለጦም ኢጣልያውያን ብምስፍሕፍሖም ባሕሪ ነጋሽ ዝበሃል ቀይሕ ባሕርን ገማግሙን ክሳብ ሃጸይ ሃይለ ስላሴ ዘመነ መንግስቲ ኣብ ትሕቲ ባዕዳውያን እዩ ዝመሓደር ዝነበረ። በዞም ልሂቃን ንሰምዖ ዘለና ታሪኽን ሓተታን ዘስደምም እዩ። ነቲ ታሪኽ እውን ብንጹር ኣይፈልጥዎን ክፈልጥዎ እውን ኣይደልዩን እዮም። ቡን ባዕላ ትድበስ ከም ዝበሃል ንሕልሞምን ምንዮቶምን ነቲ ባዕሎም ዝሃነጽዎ ሓሶትን ጽውጽዋይን ከም ሓቂ ተቐቢሎም ኣብ ኣእምሮኦም ኣስሪጾም ነብሶም እናተዓሻሸዉ እዮም ዝነብሩ። ሓቀኛ ታሪኽን ዝጭበጥ መርትዖታትን ስለ ዘይብሎም ንሓድሕዱ ዝገራጮ መብርሂታት ይህቡ። ታሪኽ ዝሃበናን ብተፈጥሮ ዝረኸብናዮን ባሕሪ ነጋሽ ዝበሃል ቀይሕ ባሕሪ ኣብ ግዜ ሮማውያንን ግሪኽን ሓያል ሓይሊ ባሕሪ ነይሩና። ንህንዳውን ኣትላንቲካውን ውቅያኖስ ሓሊፍና ዘመሓደርና ክሳብ 60 ኪሎ ሜትር ሓንጺጾም ካብ ባሕሪ ፈልዮምና ይብሉ ኣለዉ። እንተኾነ ብተፈጥሮ ይኹን ብታሪኽ ዝተዓደሎም ባሕሪ ኣይነበሮምን የብሎምን እውን። ንድሕሪት ተመሊስና ታሪኽ ምስ እንድህስስ ነዚ ዝበሃል ዘሎ ሃለውለው ዘነጽር ሓቀኛ መልሲ ንረክብ። ኣብ መወዳእታ ሻብዓይ ክፍለ ዘመን ምስ ምእታው ፐርሽያውያንን ኣዕራብን ናብ ቀይሕ ባሕርን ምቁጽጻር ደሴታት ዳህላክን እቲ ኣብ ገማግም ቀይሕ ባሕርን ማእከላይ ከበሳን ዓንቢቡ ዝነበረ ስልጣኔታትን ንግስነታትን ኣዱሊስን ኣኽሱምን ዘብቅዓሉ መድረኽ እዩ። ንግስነት ኣኽሱም እውን እንተኾነ ድሕሪ ውድቀቱ ብፐርሽያውያንን ዓረብን ተደፊኡ ሓንሳብ ንደቡብ ምስ ኣንቆልቆለ ዳግማይ ናብ ገማግም ቀይሕ ባሕሪ ኣይተመልሰን። ካብ ውድቀት ኣኽሱም ኣብ ሻምናይ ክፍለ ዘመን ክሳብ መወዳእታ መበል 13 ክፍለ ዘመን ድማ ምዕራባዊ ቆላታት፣ ገለ ክፋል ማእከላይ ከበሳን ምብራቓዊ ቆላታትን ናይ ሕጂ ኤርትራ ኣብ ትሕቲ ምምሕዳር ንግስነት ቤጃ እዩ ዝነበረ። ካብ መበል 16 ክፍለ ዘመን ገማግም ቀይሕ ባሕሪ ኣብ ትሕቲ ግዝኣት ኢምፐራጦርያ ኦቶማን ቱርኪ፣ ምዕራባዊ ቆላታት ናይ ሕጂ ኤርትራ ድማ ኣብ ትሕቲ ንግስነት ፉንጂ ከም ዝነበረ ታሪኽ ይሕብር። እዞም ብተፈጥሮ ይኹን ብታሪኽ ባሕሪ ነይሩና ዝብሉ ዘለዉ ኣባላት ስርዓት ብልጽግና ብድብድቡ ነይሩና እንተዘይኮይኑ ግዜን ቦታን ብንጹር ኣይገልጹን። ከም ኣገላልጾም ቀይሕ ባሕሪ ባሕሪ ነጋሽ ዝበሃል እንተ ደኣ ነይሩ፣ ነቲ ካብ ጥንቲ ባሕሪ ነይሩና ዝብልዎ ጽውጽዋይ ብቓላቶም የፍሽልዎ ኣለዉ። ባሕሪ ነጋሽ ማለት ምድሪ ባሕሪ ናይ ሕጂ ኤርትራ ስለ ዝኾነ። ታሪኽ ከም ዝሕብሮ፣ ቀይሕ ባሕሪ፣ ባሕሪ ኤርትራ፣ ጸኒሑ ድማ ቀይሕ ባሕሪ ማሮሶ ከም ዝበሃል ደኣ እምበር ካልእ መጸውዒ ኣይነበሮን። ነቲ መጥመሪ ዘይብሉ መግለጺታቶም ዝምልከት ክሕተት ዘለዎ ግን፣ ካብ ጥንቲ ክንድቲ ዝተተንተነ ሃብትን ሓይልን መዓስ ዘመን እዩ ነይርዎም? ኢትዮጵያ ትበሃል ዶባታ ዝተነጸረ ሃገር ነይራ ድያ? ካብ መዓስ ዘመን እዩ ኢትዮጵያ ዝብል ስያመ ዝተዋህባ? እዚ ኩሉ ሃብትን ሓይልን ነይርዋ እትብሉና ዘለኹም ሃገር ዘመሓደረ፣ ዝገዝአ ንጉስ፣ መስፍን ወይ ሃጸይ መን ይበሃል? ነዘን ኩለን ዝተጠቕሳ ብዝሒ መራኽብ ውግእን ንግድን ዝመርሕን ዝኣልን ዝነበረ መን እዩ? ኣስማተን መራኽብ መነመን ይበሃላ? ኣበይ ከ ኣተዋ? እዚ መልሲ ዝርከቦ ኣይኮነን። ሓቀኛ ታሪኽ፣ ኢትዮጵያውያን ንቀይሕ ባሕሪ ዝረገጽዎን ብሓይሊ ዝወነንዎን ድሕሪ ጎበጣ ኤርትራ 1952 ብመልክዕ ፈደረሽን እዩ። ንዝተወሰነ ዓመታት ንቀይሕ ባሕሪ ተቖጻጺሮም ከም ዝነበሩ ናይ ቀረባ ታሪኽ እዩ። እቲ ነይሩና እናተባህለ ዝንየትሉ ሓይሊ ባሕሪ ኢትዮጵያ ድማ ብደገፍ ሓያላን ሃገራት ብ1955 56 ተመስሪቱ፣ ክሳብ ዕለተ ውድቀቱ 30 ዝኣኽላ መራኽብ ውግእ ከም ዝነበርኦ፣ ንሳተን ድማ ኣብ ስርሒት ፈንቅል ከም ዝዓነዋ፣ ሓይሊ ባሕሪ ኢትዮጵያ ድማ ኣብ 34 ዕድሚኡ ብ1990 ከም ዘኽተመ ይፍለጥ። እቶም ብበርበራ፣ ኪስማዮ፣ ሞቓዲሾ ይነግዱ ነይሮም ዝተባህሉ ህዝቢ ደቡብ ኢትዮጵያ፣ ኣብ ዝነግድሉ ዝነበረ እዋን፣ እዘን ዝተጠቕሳ ወደባት ናይ መን ነበራ? ስለምንታይ ከ እቲ ንግዲ ተቋሪጹ? እተን ወደባት ንመን ተገዲፈን ወይ ብመን ተመንጢለን? ሕጂ እውን እቲ ሕቶታት መልሲ ዝርከቦ ኣይኮነን። ነተን ናትና እየን ነይረን፣ ንጥቀመለን ኔርና፣ ነመሓድረን ኔርና ዝተባህላ ሃገራትን ወደባትን ስለምንታይ ሕጂ ናብአን ዘየተኮሩ ወይ ናትና እየን ይብጽሓና እየን ዘይበሉ? ኣብቲ ቀይሕ ባሕርን ወደባት ኤርትራን ብሓይሊ ኣብ ዝገዝእሉ ዝነበሩ ዓመታት፣ ኣብታ ሃገር ዝተረኣየ ቁጠባዊ ዕብየትን ምዕባለን ኣይነበረን። ወደባት ኤርትራ ንመዓላ ኲናት ዝውዕል ዝነበረ። ህዝቢ ኢትዮጵያ እውን እንተኾነ፣ ካብ ወደባትን ባሕርን ኤርትራ ዝረኸቦ ፋይዳ ኣይነበሮን፣ ሙሉእ ዕድሚኡ ካብ ተመጽዋትነትን ልማኖን ኣይተገላገለን። አሰብ የጠላቶቻችን የጦር ሰፈር፣ የጦር መርከብ ማረፊያ፣ የአውሮፕላን መንጠቂያ ልትሆን ትችላለች። ዓሰብ ናይ ጸላእትና መዓስከር፣ መዕረፊ መራኽብ ውግእ፣ መብረሪ ነፈርቲ ክትከውን ትኽእል እያ። ናይ ግዜ ሕቶ ይኹን እምበር፣ ስትራቴጂያዊ ዝኾነ ኣፍደገ ባሕርን ከባቢኡን ንመስተዪ ኣግማል ክኸውን ዘፍቅድ ዓሻ ግን የለን። ቀጥታ የማንገናኛቸው አገሮች፣ ጠላት ነው የምንላቸው አገሮችን ጎረቤቶቻችን ሊያመጡብን። ንሕና ዘይንቆጻጸሮ መሬት ምስ ካልኦት ኣህጉር ዘራኽብ፣ ብታሪኽ ጸላእትና ንብሎም ንዓና ከየፍቀዱ፣ ብቐጥታ 60 ኪሎ ሜትር ኣብ ከባቢና ክሰፍሩ ዝገብር መስርሕ ኢና ኣቲና። ሰበ ስልጣንን ልሂቃንን ብልጽግና ኩሉ መጎትኦም ተጠቃምነት ኣፍደገ ባሕሪ ዘይኮነስ፣ ኣብ ሕጊ ዘይተመርኮሰ ናይ ምስፍሕፋሕ ሕልሚ እዮም ዘንጸባርቑ ዘለዉ። ብታሪኽ ይብጽሓና እዩ ክብሉ ጸኒሖም፣ ካልኦት እንተተቖጻጺሮሞ ከስግኣና ስለ ዝኾነ ክንቆጻጸሮ ኣለና እዮም ዝብሉ ዘለዉ ኸኣ። ኤርትራ ከም ተኸታሊት ናጻ ፖለቲካዊ መስመር፣ ኣብ መሬታን ባሕራን ንረብሓ ህዝባን ልኡላውነታ ዘኽብርን ክሳብ ዝኾነ፣ ምስ ዝኾነት ሃገር ትቕረብ ትርሓቕ፣ ኣብ ዝመረጸቶ ግዜን ቦታን፣ ኣብ ዶብ ይኹን ኣብ ማእከል፣ ብማዕርነታዊ ሽርክነት ክትሰርሕ፣ ኣብ መሬታን ልኡላውነታን ድማ ናይ ዝኾነ ወገን ባርኾትን ፍቓድን ኣየድልያን። ብፍላይ ድማ ናይዞም ከደምቲ ስርዓታት ኢትዮጵያን መሻርኽቶምን ዝኣመሰሉ ወገናት። ብዝመረጸቶ፣ ምስ ዝደለየቶ ወገን ክትሰርሕን ክትሻረኽን ሙሉእ ናጽነት ኣለዋ። Eritrea is not for sale. Eritrea is not for sale. Not for Iran, not for Israel, not for the United States, for nobody. አሁንም በእርዳታ ሰጪ ኃይሎች የሚጠመዘዝ ፖሊሲ ያለን ሀገር እኮ ነን አሁን። ብለገስቲ ብረድኤት ዝዝወር ፖሊሲ ዘለና ሃገር እኮ ኢና። ቀለተት ዝጽበ ህዝቢ ሒዝካ እንደገና ናብ ኲናት? እርጥባን እየጠበቀ የሚኖር ህዝብ ይዘህ እንደገና ሌላ ግጭት። ንታሪኽ ብዝጥዕሞም መንገዲ ምጽሓፍን ምትርጓምን ከምዞም ጎረባብትና ገይሩ ዝመልኮ ሰብ የለን። ፕሮፈሰርነትን ዶክተርነትን ታሪኽ ንምጥምዛዝን ንምስናዕን እዮም ዝመሃርዎ። ክንዲ ፍረ ኣድሪ ሕንከት ዘይብሎም፣ ንጽባሕ ዘይሓስቡ፣ ንሎሚ ጥራይ ዝነብሩ እሞ ኸኣ ምሁራት ኢና ዝብሉ፣ ብዘይ ገደብ ክህውትቱ ናይ ብሓቂ ዘተሓሳስብ እዩ። ሕጂ እውን እቲ ጽውጽዋይ ይቕጽል። ቀይ ባህር ማለት፣ ቀይ ባህር አሉት እንጂ ስያሜው ራሱ ባህረ ነጃሺ ነው የሚባለው። ቀይሕ ባሕሪ ማለት እቲ ስሙ ንባዕሉ ባሕሪ ነጋሽ እዩ ዝበሃል። ብጥንቲ ዝፍለጠሉ ነጋሽ ማለት ኣብ ኣኽሱም ዝነበረ ስልጣነ እዩ። ኣኽሱም ድማ ካብቶም ኣብቲ ከባቢ ዝነበሩ ሰለስተ ሓያላን ሓንቲ እያ ዝነበረት። ሀገራቶች አንዷ ነበረች አክሱም። ኣብዚ ድማ ማይ ዘይጠዓመ ታሪኽ እንሆ። ቀይሕ ባሕሪ ባሕሪ ነጋሽ እዩ ዝበሃል ዝነበረ ይብለና ኣሎ ፕሮፈሰር ኣደም ከማል። ባሕሪ ነጋሽ ድማ ኣብ ኣኽሱም ዝነበረ ስልጣኔ ከም ዝኾነ ገሊጹ። ነዚ ዝንቡዕ መግለጺ ምሁር ኢትዮጵያዊ ምሁራዊ መልስና፣ ቀይሕ ባሕሪ ማለት ባሕሪ ነጋሽ ማለት ኣይኮነን። ነጋሽ ወይ ድማ ባሕሪ ነጋሲ ማለት ኣመሓዳሪ ወይ ገዛኢ ገለ ክፋል ከበሳታትን ክሳብ ባጽዕ ዝዝርጋሕ ዝነበረ ምድሪ ባሕሪ ናይ ሕጂ ኤርትራ ደኣ እምበር ናይ ኣኽሱም ስልጣኔ ኣይነበረን ኣይኮነን። የአሁኑ ትውልድ በቁጭት ይህንን ነገር የሚያነሳው፣ ለካ ይህን ያህል ታሪክ የባህር አልሀበሻ ብሎ ነው አረቦች የሚጠሩት። እዚ ሓድሽ ወለዶ ብነድሪ ዘልዕሎ ዘሎ ክንድዚ ዝኣክል ታሪኽ ባሕሪ ኣልሓበሽ ኢሎም እዮም ኣዕራብ ዝጽውዕዎ። ቀይሕ ባሕሪ ናትና ከም ዝኾነ፣ ናይ ኢትዮጵያ ባሕሪ ከም ዝኾነ፣ ብዙሓት ኣብ መጻሕፍቶም ቀይሕ ባሕሪ ኣይብልዎን እዮም፣ ባሕሪ ኣልሓበሽ ኢሎም እዮም ዝጽውዕዎ። እቲ በሽሓት ኪሎ ሜትራት ዝቑጸር ገማግም ባሕሪ ናትና ዝነበረ ኢና ስኢንና ኢሎም እዮም ብነድሪ ዘልዕልዎ ዘለዉ። ያ ሁሉ ነው ያጣነው ወይ የሚል ነው በቁጭት የሚነሳው። ለዚህ ነው። ቀይ ባህር ብቻ አይደለም፣ አትላንቲክ ውቅያኖስ ራሱ። ቀይሕ ባሕሪ ጥራይ ኣይኮነን። ንኣትላንቲክ ውቅያኖስ እውን ካብ ኣፍሪቃ ብምዕራብ ወይ ድማ ኣብ መንጎ ኣሜሪካን ኣፍሪቃን ዘሎ ውቅያኖስ ብጥንቲ ፖርቱጋላውያን፣ ስጳኛውያን፣ ግሪኻውያን ዳህሰስቲ ካርታ ሰሪሖምሉ እዮም። ኢትዮፒክ ኦሽን ኢሎም እዮም ዝጽውዕዎ ዝነበሩ። ነቲ ታሪኽ ካበይን ብኸመይን ከም ዝስንዕዎ ናይ ብሓቂ ዘገርም ነገር እዩ። ንቐይሕ ባሕሪ ባሕሪ ነጋሽ፣ ባሕሪ ኣልሓበሽ፣ ንኣትላንቲካዊ ውቅያኖስ ድማ ኢትዮፒክ ኦሽን ይበሃል ከም ዝነበረ ይንገረና ኣሎ በዞም ሰናዕቲ ታሪኽ።